محرتهم تكوننا أي تقولون عهاي سبيان لو مسخ أبوان مدبوط هبام وأملاقنا مدحنينا وتصفق الله سنة ندرس معنا وبيتا مسخاء خبز عليه زلزال على كدحنا تقولنا أني وبيتا بروحي خمو فردخا محارني وبيتا بروحي خمو حكم كارت أني وبيتا بروحي خمو كبرخا بالحيلي وبيتا محرتكا نزل على ينبر وبيتا عين تدوار إلكا كولدونا ويعقبيس لزهون خايف نسألني وبيتا نعقبت لي يمو محارنا من نفسيات حنا من الكس لا له وبيتا أبغاته في لهم أتحنني وأتكاه جبرك أمهارني استخاء أملاقي فالفاله ويتها برهان كاد ما إنا برهان نبي محرات كاناتهم فالتخا كبرخا خا ناقنا عتلفت مسا سجان برهاتن مسكانان بحقنا تقايل وقدم عالم بنبركان نزل عالم تنبرن زلخان أبون ودن من بس كبسن نعخا مسكانان وداسين قرمان الربا لمن كل سعان نزل عالم أمين قولوا عالبيتا بأخام إيمانن مسمكا مزمارن سنة يمو نهرت كاد سلسباح حقنت كاد ما ليتي أزلتو ቅዱስ እግዚአብሔር ቅዱስ ኃያል ቅዱስ ያዘኘው ቅዱስ ድንግል ማርያም ሰወልዳ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያዘኘው አብዮሃ አብዮራና ሰተንካ ወለለተ መስቀል ታናስ ተሰቀለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያዘኘው አብሳሳይ ማዕቲ ከሙታን ተንሥእ በምስጋና በሰማይ ዘዓረገ አብዮና ንጉሥ ተቀመጠ አብያዋን ሙታንን ክፈርድ ከም በሓድሽ ክመጽእ ወጎይታ መሐረና ምስጋና ንአቦን ወወድን መንፈስ ቅዱስ ሎምን ኩሉ ሰዓት ዘለዓለመ ዓለም አሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ኦ ጎይታ ኃጢአትና ሀደገርና ኦ ጎይታ በደልና ጸጥበልና ኦ ጎይታ ኣብ ሰማይ ጠልገለና ኦ ጎይታ ንሕማት ጥፋት ሓየሞም ክትወልስን ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነጌታትና ኣሕዋትና ንሓትናን ከዓ ነፍሰ ማዕረፍ ኦ ካብ ሓጢአት ንፅድፎም ካብ ጎይታ መሐረና ኦ ካብ ሓጢአት ንፅድፎም ካብ ጎይታ ርድኣና ልማናና ከዓ ተቐበለልና ክብርን ምስጋናን በጽም ማዕረግን ቅድስናን ንዓኻ ይግባአና ኦ ጎይታ መሐረና ጎይታ መሐረና ጎይታ ባርከና ኦ ጎይታ ብቕዓት በረና ምስጋና ከምግልና ክንጸግብ ሰናያት ነብር ኣቦና ስምካ ይቀደስ ምስትፋት ምዛን ፍቓድካ ይምጣ ሰማይ ከመ ዕለት መግብና ለመሃበና ንሕና ንበደልና በደለን ከም ተሓሊፍና በደልና ንዓሳና ንበደልና ተቐበለና እምበራክተና ይቅርበና መንግስትን ሓይልን ክብርን ዘለዓለም ናትካ አሜን። ከወዝቴ ማርያም ናይ ቅዱስ ገብርኤል ሰላምታ ሰላም ልክልኩ ንኸርን ቅዱስ ዳኹም ድንግል ወደ እግዚአብሔር ጥበብ ጎይታ ሰራዊት ሰላም ለክልኩም ስፈታዋን ስብርቴ በከስሮም ብርሆ ቆሙተ ጸጋ እግዚአብሔር ምስራቅ ኦ ፍስት ደስ በልቲ ኃጢአትና ተሰሪየልና ተተወልድ ኢየሱስ ክርስቶስ ምንታና ምሕረት ለምንልና ኦ ቅድስቲ ምልዕቲ ጸጋ ኩሉ ጊዜ ድንግል ዝኾንኪ ወላዲተ ኣምላኽ ኣዴ ክርስቶስ ሰላም ንብለኪ ኃጢአትና መንተሓድገልና ናብ ፍቅሪ ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንኃጢአት ነፍስና ሓዲጉ ከምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርአ ሰብእ ምንታ ኣማላዲት ናብ ወድኺ ኢየሱስ ክርስቶስ ብሕርየት ኃጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና መንተሓድገልና ተዘክርና መእተው ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላክ መድሕን ዓለም ስለ ዝወለድክልና መጺኡ ኸዓ ነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት እትህብ ምዃንካ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና አሜን። የሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር ኣብ ንኣምኑ
بحد ويدا بإيسوس كريستوس على بيتا فترة نسأله بزهون والدا وهدون نأمن كبرهان استرخ ببرهان كالحق إني أملاك استرخ وأملاك يتول دنبر فتر زي كونه بملكوته ساب ما على زهونه كل بوز تفترة بزي كوكنا أبز مدر زلو يكون ويس أب سماي زلو من استرخ يرغون من انتانا من انتساب من انتدهنتنا أب سمايات زورده لمن تسكدوس كاب قدوس نندر ماريام سقال لدسا سب كونه سب كوين دما بزبن انتناو بيلاطوس من انتانات وسقله حمامه مكرا مسقل تقبله موته تقبره أب قدسات مسحف فم تصحفه أما بل ساب شاي معالتي كامتان كفلو تنسأه بخبرينا بسمايات عرقه أبي ما نابو تقمته كم بحدش نهيوانا نموتانا كفرد بخبره خمسيو لمنقشت هون وردأتها ويثان محوين بزخانة كاب أبز سرز أمن تسكبش ونعمل بسابن ودن سبدلو ونسكمان بنبيات زتزاربين لعلو كلو نهواريات قوية بزخانة بحانت قدست في خريستيان نعمل نهدقات حاتيات بحانت تنقذ نعمل نساء متعنا نزل عالم عالم زمسئ والتسفان ربهم آمين ثلاثنا سميع حاتياتنا هدقين Crealaison, crealaison, crealaison. Crealaison, crealaison, crealaison. Crealaison, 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 crealaison. Crealaison, crealaison, crealaison. Crealaison, crealaison, crealaison. Crealaison, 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 crealaison. crealaison, crealaison. Crealaison, crealaison, crealaison. Crealaison, crealaison. Crealaison, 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 crealaison. crealaison, crealaison, crealaison. Crealaison, crealaison, crealaison. Crealaison, crealaison. ቅዱስ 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 እግዚአብሔር ጌታ ሰራዊት ሰማይ ምድርን ብክብርኻ ምልክስኻ ምልአትኒ ኦን ኩሉ ትመልኽ እግዚአብሔር አቦ መሓረና ኦ ጌታ ሰራዊት አማሓይታት ምሳና ሁን ዋንያታ እግዚአብሔር ይገርና ጭንቀትና ብዘይካ ኸረዳ የብልና ንኣምላኽ ዋናሕደር ይበደልና ይቕሬታን ምሕረትን ግበረና እቲ ጌታና ብዘይግልና ዝሰነገበርናዮ እቲ ብፍላጥን ብዘይፍላጥን ሰራሕና ስውርን ጉህድን ዝኾነ ሓጢኣትን ንጌታ በዒነስ ንቅዱስን ካልካ ኦ ጎይታ ቅረበለና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን በረና በምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ዋዕድካ ከምታ ኣብ ሰማይ ከምኡ'ማ ኣብ ምድሪ ይኹን ዕለት እንጀራና ንሕና ሃበና ንዓና ዝበደሉና በደልና ከመሕረና በደልና ኣበሳና ሕደገልና ካብኡ ካድና ምሕረት ፈተና ይገጥመና
መንግስትን ኃይልን ክብርን ዘላለም ነታይማን ናይ ቅዱስ ገብርኤል መልአክ ሰላምታ ሰላም ለካል ሕልና ከድንግል ስጋውን ድንግል እግዚአብሔር ሰላም ለካል ሰፊር ሀራን ስላቤ ለፈርሶን ኦም ተጸጋ ያዘን ሻኽሪ ኦም ስቲ ደሰኪ ኃጢአትና ኃድለና ናፍቁል እንታና ምሕረት ለምህርና ናይ ንስሓ ጸሎት ኦጎይታ ዘመዓት እዚኣ ቅድሚኻ ብተግባሪኩም ብቕራብ ሓሳብኩም ብኩሉ ዋሳትና ዝሓጣናዮ ንስኻ ርኅሩኽን መቅበል ስለ ዝኾንካ ምእንቲ ቅዱስን ካልካ ተዓረቐና ንክለገብና ወኣምላኽ ሰላም ክንሓድር ሰላማዊት ጎይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክፍልወና ከዓ ናይ ሰላም መልኣክ ካልኣኸልና ጸጋን ብርህራይን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ትብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ዋህቦት መንፈስ ቅዱስን ምስጋና ይግባአካ ሕጅን ዘለዓለም ዓለምን አሜን። ኦ ጎይታ መሐረና ምሕረትካ እውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ኽፉእ ሓዘንን ስቓያት ልብን ርድኣና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻን ዘለዓለም ዓለም ቡሩኽ ኢኻ እሞ ኣሜን። ቡሩኽ ኣምላኽ ይባርከና ንጹህ ኣምላኽ የንጽሐና ኣብ ሰማይ ዘሎ ምሕረት የውርደልና ኣብ ምድሪ ዘሎ መዓት ይቐንጥጠልና ሕዙናትን ኣዘልና እሱራት ትፍታሓልና ጸሎትና ተቐቢሉ ብምሕረቱ ይመለሰና ብቕዓት ይግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ የዕለት ምግብና ለማህበና ንሕናን ዝበደልና በደልናን ኣመፃናን በደልና ተፋልጥና እምበር ኣብ ፈተና ኣይተእትወና መንግስትን ኃይልን ክብርን ዘለዓለም ነትካ ኢኻ አሜን። ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ናህደንግልት ስጋኹን ድንግል ሕያው እግዚአብሔር ጸባኦት ጎይታ ሰራዊት ሰላም ለክልኹ ምስኺ ካብ ኣንስቲ ብርክቲ ኢኺ ፍረከር ጽኹም ብኺ ምትጽጋ እግዚአብሔር ምሳኺ እዩ ኦ እስቲ ደስ ይብልኪ ኃጢአትና ክሰርየልና ፍቱ ወልድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትውረድ ብርሃን ገጽካ ድማ ኣብ ልዕሊ ነፍስና ይኹን ዘድሕነና ምሕረትካ ይምጻእ ዘሐጉሰና ህያውነትካ ይገለጽ ኦ ጎይታ ካብ ኩሉ እኩይን ካብ ስሕተትን ሓልወና ከምቲ ዝተዛረብናዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣሎና ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሓሪ ውእቱ እግዚአብሔር አምላክና أبسام حياة نبرا ونا سمكاي قدس منصات تمزع فؤادك أنت السماء قم بدنا درينا لتمرنا لمحبنا حران زبدلنا بدلنا قم حددنا لم بدلنا نسانا لقلنا أبو فادنا نبرا فتنا يتدولنا من قسم حيل كبر
زلعلم قائم عندين عوزك مريم بن القدس ገብርኤል መልአክ ሰላምታ ሰላም ለክልሁ ህልና ከደንገል በይስጋሁ ደንገል ያደያል የጽባው ጎይታ ሰራዊ ሰላም ለክልሁ ምስቀዋን ስብርት ይፈከርሶም ብሩይ ወምልዕተ ጸጋ እግዚአብሔር ምስራቅዩ ኦፍሰቴ ደስ ይበልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ መንታና ምሕረት ለምንና አሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም እዚ ተገለጽካ ንደቂ ሰብ ክትካናኸንን ከተዕብን ኢልካ ኸዓ ንሕርያትካ ሰናያት እትህብ ንስኻ ኢኻ እሞ ንዓይኒ ባሪኻ ኩሉ ሰዕ ሃብቲ ሰናያትካ ሃበኒ ንህዝብኻ እውን ምድሓን እትህብ ንስኻ ኢኻ ክትርአ ብፍቓድካ ተገለጽካ ከማኻ መሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቕርኻ ይቕረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓ ንዘለኣለም ዓለም ኣሚን። ኣብችሩ የልትነበረ ኣምላኽና ብመላእክት ምስጋናን ትውደስን ናብ ቅዱስ ማደርካ ዝኾነ ዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅዱስናኻ ንሓስብ ናይ ሰርቂ ምስጋና ክምትልካ ንስኻ ናይ ኩና ሕፅንታን ልማነን ተቐበል ሰመምፂእካ ንስቑል ሰናይ ጨና መዓዛ ብእምነት ሃበና ንኩልና ብዘይምንጭናቕን ዘይሸቐትን ብዘይማንቀፍን ሓሉ ነጋርና ካብ ምንድላስ ናይ እንትና ድማ ካብ ንዓት ንነፍሰና እውን ካብ ናይ ሓጢኣት መታድሕን ጸሎት ኩሎምተን ካብ ፍጥረት ዓለም በስመርኻ ምስም በኣኻ ብድሓን ሓውሰና ሓደ ወድኻ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሚን። ይእዜኒ ወዘፈኒ ወለዓለም በእንተ ሥላሴከ ተሳሃለ በእንተ ሥላሴከ ተሳሃለ በእንተ ሥላሴከ ተሳሃለ በእንተ ስላዌከ ተሳሃለ በእንተ ርደትከ ተሳሃለ በእንተ ትስብእትከ ተሳሃለ በእንተ ልደትከ ተሳሃለ በእንተ ማኅፀና ዘጾረከ ተሳሃለ በእንተ አይዳውያ ለገሰሳከ ተሳሃለ በእንተ አብራኪያ ላከፋከ ተሳሃለ በእንተ አጥባቲያ ላጸናከ ተሳሃለ በእንተ ከናፍርያ ለሳማከ ተሳሃለ በእንተ ዘባና ዛዘለከ ተሳሃለ በእንተ አይጋሪሃ ላንሰሷ ምስሌከ ተሳሃለ በእንተ ግዝረትከ ተሳሃለ በእንተ ጥምቀትከ ተሳሃለ በእንተ ጾምከ ተሳሃለ በእንተ ሕማምከ ተሳሃለ በእንተ ተሕዞትከ ተሳሃለ በእንተ ጽፋትከ ተሳሃለ
በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ክስፈትከ እግዚኦ ተሳሃለ በእንተ ኩርዓትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ገቦከ እግዚኦ ተሳሃለ በእንተ ውዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ጋራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 ዘወረድከ እምሰማይ በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ሰማዕነ አምላክነ ወመድኃኒነ ክርስቶስ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ወሰጓል በእንቲአነ ስማነ አምላክነ ወመድኃኒነ
ዘተጠብለልከ በአጽርክት በእንቲአነ ስብሐነ አምላክነ ወመድኃኒነ ክርስቶስ ከቆጽለ በለሳን በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ጻነ በእንቲአነ ስምዐነ አምላክነ ወመድኃኒነ ዘልከ በበይክ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብረ በእንቲአነ ስምዐነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጻፈ አርባዕተ ወአርባዕተ ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአንሶሰብከ ውስተ ዓለም በእንቲአነ ስምዐነ አምላክነ ወመድኃኒነ ክርስቶስ ቃለ ወንጌል በእንቲአነ ስምዐነ አምላክነ ወመድኃኒነ ዘሐሰብከ እግረ አርዳኢከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ከአይሁድ በእንቲአነ ስምዐነ አምላክነ ወመድኃኒነ ዘአሰሩከ ድሪተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በእንቲአነ ስምዐነ አምላክነ ወመድኃኒነ
ዘሃተቱከ ከመ ሰራቂ ወፈያት በእንቲአነ አምላክነ ወመድኃኒነ ኦ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጸፎከ መልታህቴከ በእንቲአነ አምላክነ ወመድኃኒነ ኦ ክርስቶስ ዘሰለሙከ ኪዳነከ በእንቲአነ ስማነ አምላክነ ወመድኃኒነ ኦ ዘቀሰፉከ ዘባነከ በእንቲአነ አምላክነ ወመድኃኒነ ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ኦ ዘተኰራይከ ርእሰከ በእንቲአነ አምላክነ ወመድኃኒነ ኦ ክርስቶስ ዘአስተጌጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ኦ ዘአጽሩከ መስቀለ በእንቲአነ አምላክነ ወመድኃኒነ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰቀሉከ ዲበ ዕፅ በእንቲአነ አምላክነ ወመድኃኒነ ኦ ክርስቶስ ዘአስተዩከ ብሂአዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ኦ ዘተአገሥከ ጽለተ በእንቲአነ አምላክነ ወመድኃኒነ ኦ ክርስቶስ ዘትከ ወደ በእንቲአነ ስማነ አምላክነ ወመድኃኒነ ኦ ዘረገዙከ ገቦከ በእንቲአነ አምላክነ ወመድኃኒነ ኦ ክርስቶስ ዘአምሃስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ኦ ዘአውረዱከ እመስቀል በእንቲአነ አምላክነ ወመድኃኒነ ኦ
ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ዘወደዩ ከውስተ ዝይር በእንቲአነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ አምላክነ ወመድኃኒነ ክርስቶስ ዘትኮንን ሕያዋን ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ ክርስቶስ ወካዕበ ናስተበቃ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ወነሐስስ ናስተበቆን ወድስ ተአምሪሃ ብዝሃ ለመጸባዖት ንጉሥ ለትነብሩ ተንሥኡ ወለተረሙ ማውሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል በራተ አብ ወእመበግዑ ማርያም ማርያም ሰናይተ ፍሬከ
ትቤ በጽራእከ ተማይተነ መላነ ስማ አምላክነ አብ አዜ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አምሳልነ ረዳኢ በጊዜ ምንዳቤ ወሐዘን እስመ ዘንበሌከ ባሕዳይና ወለጻድቃንሰ ምግባሮሙ ትምህሮሙ ለነሰ ምግባረ ሰናይ ለእመሃርከ መሐረነ አብ ተሰአለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ሃሌሉያ ተዘከረነ በሳይልከ መሐረነ አብ ተሰአለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ስብሐት መሐረነ መሐሪ ኃጢአትን አስተስርይ ወተማሕፀ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ ደምስሳ በሳነ እስመ እምኀቤ ሃሌሉያ መሐረነ መሐረነ ሀብሳይለከ መሐሪ በምሕረት
ወብዙ ሳህድከ ለኩሎሙ ለይፄውከ ሰማይ ለአምላክነ ጻድቅ እስመ ጽድቅ ቃሉ ይፈኑ ለነ ሳህሎ ሃሌሉያ አኮቴ ሎቱ ይደሉ ለክርስቶስ ለእግዚአ ኩሉ አኮ ውሰዴከ እግዚኦ አማተ ነፍሴ አመሃት ነፍስ ንጉሰ ስብሐት አመሃት ነፍስ አመሃት ነፍስ እምኩሉ ምግባረ ሀበ አምላከ ሀበ ንጉሰ ምስብሐት አመሃጽ ነፍስ በዚየ እምኩሉ ምግባረ እኩይ አድኅና ለነፍሴ አምላከ አመሃጽ ነፍስ ሀበ ንጉሰ ስብሐት አመሃጽ ነፍስ እግዚእ
መመሃጽን ነፍስየ ኩሎ ምግባረ እኩይ አድህና ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳ አምላከ ነዳያን ረዳዬ ምንዱባን ናቤከ ተመይሰ ዘይክል ኩሎ አልቦ ዘይሳ አምላከ ነዳያን ናዛዝ የዘውናን ናቤከ ተማይጸነ ኩሎ አልቦ ዘይሳ አምላከ ነዳያን ወተስፋ ወከመ አገበነ እስከ ጽድቅ እቀበነ እግዚኦ እንረርክ እስከ ወበከመ አቀብከነ እስከ ጽድቅ እቀበነ እግዚኦ ወበከመ አቀብከነ እስከ ጽድቅ እቀበነ እግዚኦ እንፈርክ እስከነ ከሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ረይ ኩሉ ኃጢአተነ ሰማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምላነ ሰላመከ ዓበነ ወማእከልነ ወሚጥማተከ ምኔነ ሃሌሉያ ሰአለነ ጊዮርጊስ አበ እግዚአብሔር ወጸሊ በእንቲአነ አረድዎ ገመድዎ ወዘረው ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገተ ምድር አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር አሴነ እግዚኦ
ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑል ለእግዚእነ ወለአብ ማርያምነ ባርከኒ አባ እንሳእህ በረከተከ በእንተ ሰላማ ለቅድስት ቤተ ክርስቲያን አባርከኒ ሳእበረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ገብርኤል አብስራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦም አለንትነ ሰላም ሀብየ እንቲአየ ሰናይ ተደግየ ማይዛፉ ከመኮን ወኩሎ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ለዓለም ለዓለም ዓለም ሰላም አብ ወሰላም ወልድ ወሰላም መንፈስ ቅዱስ ያሎ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ ወንስግድ ወንግነይ ላቲ ወንትፈሳ ወንትዋሰይ ባቲ እስመ አምላኪት ድንግል ናቲሃ ክልኤቲ ዛቲ እቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ
አምልኮ ወስግደት በምድር ወበሰማያት በባም ወበቃላያት ለዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን Oh
ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 አሊለነ መርያም ወልድኪ ሳይሎ ይክፍለን ሳሊለነ ማርያም ለለሳዶ ተባረክ ደዊሁ ለወልድኪ ይክፋል ኩሎ ማዕተ ወኩሎ ሌሊተ ዘገበርነ በእንተ ማርያም እግዚኦ ርድ ምሕረትከ በላዕሌነ መዓተከ እምኔነ ለኩሎሙ ሕዝበ ክርስቲያን ነዘርተ ሀልብቲከ ወአይማቲከ ከሎሙ ክርስቶሳውያን ለአቡነ አንቶኒዮ ለጳጳሳቲነ መቃርዮስ ወሲኖዳ በሀገረ ሰነየ አምላክናን ጎይታናን መድኃኒናን ኢየሱስ ክርስቶስ ጸሎትናን ምህለላናን ገዓርና ሰሚዕኻ ከም ተግባርና ዘይኮነ ከም ምሕረትካ ኩሉ ሰናይ ክትገብረልና ንዝመጽእ ዘሎ በዓል ዝኽሪ ስቕለትካ እግዚኣብሔር ኣምላኽና ኣብዛ ቤተ ክርስቲያን እዚኣ ናብ ኩለን ኣብያተ ቤተ ክርስቲያን ንዝግበርን ዝበዓልን ምድለዋትና ክትባርኽ ናባና ንዝነግዱን ናብ ካልኦት ኣብያተ ቤተ ክርስቲያን ብስም ስቕለትካን ውዕለትካን ንዝነግዱ መገዶም ከተቃንዕ ነቶም ኩሎም ነዚ ክብሪ በዓል እዚ ዝዳለዉ ዘለዉ ምእመናንን ኣቦታትን ኣገልገልትን ተገልገልትን ብዝርአን ብዘይርአን ንክብሪ ስምካ ንዝዓዩን
እግዚአብሔር አምላክ ንኹሎም ሰማያውን ምድራውን ዋጋ ክትቦም ቅዱስ ፍቃድካ ይኹነልና ኦ እግዚአብሔር አምላክ እዚ በዓል እዚ ዝኽሪ እዚ ነፍሳት ዝድሕናሉ ብሓጢአትና እንንስሓሉ ፍቅርኻ ኣስተውዒልና ምሳኻ ጽኑዕ ኪደት እንኸደሉ ናይ በረኸትን ናይ ትንሣኤን ናይ ሕድገት ሓጢአት መዓልትን ግበረልና ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማይ ስምካ ይቀደስ ምስራት ፍቃድካ አንተ ኣብ ሰማይ ከምኡ ዕለት ምግብና ለናሃለና ናን ዝበደልና በደለን ከም ዝሓደግና ሎም በደልና ነብሰና ኣጥፋድሕና እምበር ፈተና ይዘትኩን መንግሥትን ኃይልን ክብርን ዘለዓለም ናትካ እዩ ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩም ሕሊና ከድንግል ከብስዳቶም እንደ እግዚአብሔር ጽባዖት ሆይታ ሰራዊት ሰላም ለኩም እስራኤል ካብ አንስት ብርክቲ ኢለይ ፍረከርስኦም ብርኺ ኦም ተጽፍደ እግዚአብሔር ምሳኺ እዩ ኦ ፍስሕቲ ደስ በል ኃጢአትና ሰሬና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምነልና አሜን። ቦአ መልአክ ሀቢሃ ወይ ቤላ ለቅድስት ድንግል ማርያም ተፈሲ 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 ኦ ምልእተ ጸጋ ሰአል ወጸሊ ኢየሱስ ክርስቶስ ሰላም ለኩልክሙ እግዚአብሔር እግዚ ኢየሱስ ክርስቶስ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱሙ ዘትርእዩ ወኢርእዩ ወፈተው ይስምዑ አንቱሙ ዘትሰምዑ ወኢሰምዑ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ በጸሎቶሙ ለቅዱሳን በይንተ ወንጌል ቅዱስ ሶሙ ተወከለ ለእግዚአብሔር ሊያድህነው ወያድህነው አነ ይፈቅዶ ዝርዩኒ ዘበሉ የባጩ ላይ አብ እግዚአብሔር ይተዓቆብ እስኪ የናግፎ ብሂግዎ ይእሞ ንሱ የድሕኖ ኢሎም ርእሶም እናነነሙ ከናፍሮም ይረንጥጡ ላይ ኣለዉ በከና ፍሬዮሙ ወያሃውዙ
ተወከለ በእግዚአብሔር ለያድኅኖ ወያድኅኖ አመ ይፈቅዶ ወያድኅኖ እመ ይፈቅዶ ተወከለ በእግዚአብሔር ለያድኅኖ ወያድኅኖ አመ ይፈቅዶ ወመድኃኒነ ኢየሱስ ክርስቶስ ወንጌል
ስዝነ ወማቴዎስ ቃለ ወልደ እግዚአብሔር ክርስቶስ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብመንፈስካ ምርሐና ሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትክደኒ ጎይታናን ኣምላኽናን መድሓናን ኢየሱስ ክርስቶስ ድለዩ ክትረኽቡ ለምኑ ክውሃበኩም ንዓፀ ከዓ ክሓብሉ ክፈተልኩም ኢልካና እዚ ቃል እዚ ተስፋ ገርና ኢና ንድመ ንፅውዕ ደሊ ንኸውሕ ዘለና እሞ ኣምላኽና ከም ቃልካ ግበረልና ንሕና ድማ ከምቲ ንስኻ ደልዮ ኮይንና ኣብ ቅድሚኻ ክንቀርብ ጎደለና መልእ ድኻምና ይሕይል ሕጂ ዝንበብ ቃልካ ድማ ኣምላኽና ንዓና እሞ ንዓና ምዃኑ ፈሊጥና ተረዲእና ድማ ኣብ ክንዲ 1 30 60 ሰናይ ፍረ ክንፈርየሉ ሰሚዕና ክንገብረሉ ገርና ድማ ክንፀድቀሉ ንስኻ ረድኣና ብሰማያት ትነብር ኣቦና ብሰማያት ትነብር ኣቦና ስምካ ይቀደስ ፈቃድካ ምታብ ሰማይ ከምኡ ድማ ምድሪኩና ለት ምግብና ለማሃበና ንሕና ዝወለድና በደልና ንዓሳብና ገለኳ ኣብ ፈተና ይተትወና መንግስቲ ይኮይለን ክብርን ዘለዓለምነትካ ኢማኑ ወዘት የማንያ ናይ መስቀል መላእሳ ሰላም ለክኑ ሕሊና መድግር ስለኩም ኣደ እግዚአብሔር ተባህት ጎይታ ሰላም ሰላም ለክሎ ስሌካ ባነስብረ ክርክርጽኩም ወውልደ ጸጋ እግዚአብሔር ምስራኽኒ ወፍስት ደስ ኃጢአትና ተሰሪየለነ ፍትወክም ኢየሱስ ክርስቶስ ምንጣና ሕረት ለምንና ነዋ ወንጌለ መንግስት ወጽድቆ አወፈየኒ አወፈይኩከ ሁየዲያከ ነፍስሁ እስመ ቀርበት መንግሥተ ሰማያት ኦ ጎይታኻ ወንጌል ማቴዎስ ዝንገር ቃል ባርኽ ወንጌል ማቴዎስ ምዕራፍ 27 ካብ ቁፅሪ 36 ክሳብ 44 ምስ ሰቐልዎ ኸዓ ነቲ ክዳውንቱ ዕጫ ኣውድቖም ተማቐልዎ ኣብኡ ተቐሚጦም ከዓኒ ይሕልዎ ነበሩ ኣብ ልዕሊ ርእሱ ድማ እዚ ኢየሱስ ንጉስ ኣይሁድ እዩ ዝብል ናይ ክሱ ጽሑፍ ኣንበሩሉ ሽዑ ምስኡ ክልተ ጓሓሉት ሓደ ብየማኑ ሓደ ድማ ብጸጋሙ ተሰቐሉ እቶም ብጥቕኡ ዝሓልፉ ዝነበሩ ድማ ንርእሶም እናነቕነቑ ኣታ ንቤት መቕደስ ኣፍሪስካ ብ3 መዓልቲ ተሃንጽ እስከ ንርእስኻ ድሕን ወዲ ኣምላኽ እንተ ደኣ ኾይንካሲ እስከ ካብ መስቀል ውረድ እናበሉ ይጸርፍዎ ነበሩ ከምኡ ድማ እቶም ሊቃነ ካህናት ምስ መምህራን ሕግን ሽማግለታትን ኮይኖም ከምዚ እናበሉ የላጉጽሉ ነበሩ ንኻልኦት ኣድሓነ ንርእሱ ግና ከድሕን ኣይክእልን ንሱ ንጉስ እስራኤል እንተ ደኣ ኾይኑሲ እስከ ሕጂ ካብ መስቀል ይውረድ ንሕና ኸዓኒ ብኡ ክንኣምን ንሱ ብኣምላኽ ተኣሚኑ እዩ ኣነ ወዲ ኣምላኽ እየ እውን ኢሉ እዩ እሞ ዘፍቅሮ እንተ ደኣ ኾይኑሲ እስከ ሕጂ የድሕኖ ከምኡ ኸዓ እቶም ምስኡ ዝተሰቕሉ ጓሓሉት የላጉጽሉ ነበሩ ሰማይን ምድርን ክሓልፍ ቃለይ ግና ኣይክሓልፍኒ በለ ጎይታ ኢየሱስ ክርስቶስ ንደቀ መዛሙርቱ ዘነት መስዋዕት ዘሰርክ ዘነገሮ ሙግዲና አምላክ ምዳን ኢየሱስ ክርስቶስ እንድረት እንሳእሙታን እንቅድመ ዕርገቱ ውስተ ሰማይ ሳልዎ ምሕረት ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ እግዚእ
ስብሐት
ጸጋሁ ለእግዚአብሔር የሃሎ ምስሌክሙ ምስለ መንፈስከ አእኩትዎ ለአምላክነ መድሕን ነፍስና ንዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብና ንዓይኒ ልብና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ ዝ ንሕና ባሮትካ ነመስግነካ ኣሎና ንሴብዓከ ካለና ሊቃነ መላእክት ብዘይቋር ምስጋና ማለት ኩሉ ሰዓት ዘመስግኑካ ኢኻ ኦ ጐይታ ዛጋስ ባኮቴትን ማለትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልህ ናትካ ምክሪ ናትካ ምፅሓና ዝለኣካ ንስኻ ኢኻ ናትካ ምክሪ ናትካ ምፅሓን ዝለኣካ ንስኻ ኢኻ ዓለም ከይተፈጥረ ምሳኻ ልው ዝኾነ ዕወት ባህር ሰምኒ ምድሓን ስጋት ተገልፀ ቃልካ ባሩት ሃትያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣለና ንወድሰከ ቢወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት እትርኢ ንጭኑቕ መንፈስ ሸለል ዘይትብል ነቶም ዝተሰዱ ትቕበለሎም እትረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ እተድሕኖም ንጡምያት እትሓሊ ንጉፍዓት እትብቀለሎም ዓርኪ ምእመናን ንጻድቃን እትምስክረሎም ንንጹሃን መሕደሪኦም ብጽድቂ ንዝጽውዑኻ ሰማዒ ንመበለት ከዳኒ ንዘኽታማት እትዓሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸልካያ ቤተ ክርስቲያንካ ቅኑዕ መራሒ እትህብ ኦ ጐይታ ከየዕረፍና ኩሉ ሰዕ ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና በእንቲአከ وبنت فقور والدك اغزينا يسوس زبط لك سبحات وإهيز لا عالم አሜን ዝበልናዮ መላእክት እግዚአብሔር አሜን ወአሜን ይበሉ ወበችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ እግዚአብሔር አምላክ ይለመነና ገጹ የብርሃልና ኣብ ሰማይ ዘሎ ምሕረት ይውረደልና ኣብ ምድሪ ዘሎ መዓት ይቐንጥጠልና ተምሃሮብ ትምህርቶም ሰራሕተኛ ኣብ ስርሖም ሰብ ሓዳር ኣብ ቃል ኪዳኖም ጽንዓትን ኣሳልጦን ዓወትን ይሃበልና ኩሉ ዝከኣሎ ዘይሰኣኑ እግዚአብሔር አምላኽና ኣብ ጸበባ ኣብ ጭንቂ ኣብ ራህዋ ንዘለዉ ኩሎም ደቂ ኣዳም ተስፋ ኣስኒቑ ህይወቶም ክመርሑ ብእምነቱ ተስፋ ገይሮም
ካብ ዝበለጸ ናብ ዝበለጸ ክሳጋገሩ እግዚአብሔር ብጸጉኡ ይርዳኣልና ነቶም ሰላሙ ሂብና ዘሎ ድማ ንኽብሩ ስሙ ክንጥቀመሉ ግዜና ይባርከልና ንዘመጽእ ክቡር በዓል ስቕለቱ እግዚአብሔር አምላኽና ምድላዋትና ብስጋን ብመንፈስን ደጊፉ ረዲኡ ንሕና ንኽብሩ እንበቕዓሉ ነፍስና ናብኡ ትቐርበሉ ናይ ክብረት ዝተለዓለ ዝመልኦን በዓል ክኸውን ቅዱስ ፍቓዱ ይኹነልና ብቑዓት እግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ኮይኑ ተሓደግናሎም በደልና ንኣንሳና ንበል ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሃይልን ክብርን ንዘለዓለም ናትካ ይማኣሚን ውእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባሕ ጐይታ ሰራዊት ሰላም ለክለኹ ንስካ አንስት ብርኽቲ ኢኺ ፍሬ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ንፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ በዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ ብእንደልዮ ክልምኖ ዝኣበስናዮ ድማ ኣምላኽና መሓረና ይቕረ ከለበለልና ክንብሎ ናብ ጸሎት ናብ ምህልላ ክነቅሕ ስለ ዝሓገዘና ክብርን ምስጋናን ንዕኡ ይኹን። እቶም ኩልኹም ኣብ ተፈላለየ ቦታ ኮንኩም ነዚ ብመራኺ ብዙሃን ነዚ ናይ ሸርኪ ጸሎተ ምህለላ እሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘለኹሞ እቲ ምሉእን ፍጹምን ሰላም እግዚአብሔር ንዓኻትኩም ይኹን። ነተን ዘለዋና ቁሩብ ደቃይቕ እግዚአብሔር አምላኽና ከም ዝፈቐደልና እሱ ኣባይ ሓዲሩ ንኹልና ክምህረና ክገንሓና ክመኽረና ክግስጸና ክምዕደና ኣነ ድማ ናቱ እምበር ናተይ ከይዛረብ ኣብ ጸሎትኩም ዘኩርኒ ትእንሰምዖ ቃሉ ድማ ሰሚዕና ክንረብሓሉ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ኣቐድም ኣቢሎም ኣቦና ኣቦይ ቆምስ ወንጌል ማቴዎስ ምዕራፍ 17 ካብ ቁፅሪ 36 ክሳብ 44 ኣንቢቦምልና ነይሮም። ተመዳጊመ ከምቡበኤ
ኣብኡ ተቐሚጦም ድማ ይሕልውዎ ነበሩ። እዚ ንጉስ ኣይሁድ እዩ ዝብል ጽሕፈት ክሱ ኣብ ርእሱ ኣንበርዎ። ሽዑ ክልተ ኸተርቲ ሓደ ብየማኑ ሓደ ድማ ብጸጋሙ ምስኡ ሰቐሉ። ሓለፍቲ ድማ ርእሶም እናነቕነቑ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ እተሃንፃ ርእስኻ እስከ ኣድሕን ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ። ከምኡ ድማ ሊቃውንቲ ካህናት ንጸሓፍትን ዓበይትን ኮይኖም የላግጹሉ ነበሩ። ከምዚ ኢሎም ንኻልኦት ኣድሓኖም ርእሱ ግና ከድሕን ኣይከኣለን። ንጉስ እስራኤል እንተኾይኑስ ሕጂ ካብ መስቀል ይውረድ፣ ንሕና ከዓ ብኡ ክንኣምን። ብኣምላኽ ተኣሚኑ ድማ ወዲ ኣምላኽ እየ ኢሉ ኣሎ እሞ ሰሚርዎ እንተኾይኑስ ሕጂ የድሕኖ። እቶም ምስኡ እተሰቕሉ ከተርቲ እውን ከምኡ እናበሉ ይጸርፍዎ ነበሩ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ። ካብዛ ዘንበብናያ ምዕራፍ ኣብ ቁጥሪ 39-40 ዘሎ ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ። እቶም ጸረፍቲ መን እዮም? እቲ ዝጽረፍ ዘለኸ መን እዩ? እቲ ዝጽረፍ ዘለኸ ምጸረፍዎ እንታይ ገበረ? እንታይ ከመልሲ ሃበ? ክንርኢ ኢና። ኣብኡ ተቐሚጦም ይሕልውዎ ነበሩ። እቲ ዝሕሎ ዝነበረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ኣብቲ ርእሲ ክሱ ድማ ኣብ ላዕሊ እንታይ ተጻሒፉ ነይሩ? ንጉስ ኣይሁድ እዩ ዝብል ጽሕፈት ክሲ ተጻሒፉ ነበረ። ምስቲ ንጹህ ኣምላኽ ምስቲ ቅዱስ ኣምላኽ ምስቲ ናይ ምሕረት ኣምላኽ ድማ ክልተ ከተርቲ ሓደ ብየማኑ ሓደ ድማ ብጸጋሙ ምስኡ ሰቐሉ። እቶም ኣብኡ ተሰቒሉ ዝሪእዎ ዝነበሩ ብኡ ዝሓልፉ ዝነበሩ ሰባት ድማ እንታይ እናበሉ ይሓልፉ ነይሮም? ርእሶም እናነቕነቑ እናነሕንሑ ኣታ ንቤተ መቕደስ ብሰለስተ መዓልቲ ኣፍሪሰ ተመሊሰ ካሃንጻየ እትብልሲ እስከ ርእስኻ ኣድሕን። ርእስኻ ኣድሕን ወዲ ኣምላኽ እንተኾንካስ ካብዚ መስቀል ድማ ውረድ እናበሉ ይጸርፍዎ ነበሩ። መጀመርያ እንታይ ገበሩ? ርእሶም ነቕነቕሉ፣ ሕኒን በሉሉ። ንቤተ መቕደስ ብሰመልሰ መዓልቲ ፍሪሰካ ሓንጻየ ኢልካ ኣኻ እሞ እስከ ሕጂ ርእስኻ ድሕን። እዚ ኩሉ ክእለት እዚ ኩሉ ስልጣን እንተሊካስ እስከ ርእስኻ ኣድሕን። ወዲ ኣምላኽ እንተኾንካ እውን ካብ መስቀል ውረድ እናበሉ ይጸርፍዎ ነበሩ። ከምኡውን እቶም ነዚ ነገር እዚ
ጠንሰስቱን እቶም ነዚ ነገር እዚ ኣወሃሃቱን ሊቃውንትን ጸሓፍትን ዓበይትን ኩሎም ድማ እንታይ ይገብሩ ነበሩ? የላጉጽሉ ነበሩ። እንታይ እናበሉ? ንኻልኦት ኣድሓኖም ርእሱ ግና ከድሕን ኣይከኣለን። ንጉስ እስራኤል እንተኾይኑስ ሕጂ ካብ መስቀል ይውረድ ንሕና ከዓ ብኡ ክንኣምን እናበሉ ድማ የሽካዕልሉ ወይ ድማ የላግፁ ነበሩ። በአምላኽ ተኣሚኑ እዩ ወዲ አምላኽ እየ ኢሉ እሞ ሰሚርዎ እንተኾይኑሲ እስከ ሕጂ የድሕኖ እናበሉ ድማ የሽካዕልሉ ነይሮም። እቶም ምስኡ ዝተሰቕሉ ከተርቲ እውን ከም እናበሉ ይጸርፍዎ ነበሩ። ዓርቢ ኩሉ ዝጻረፍ ኩሉ ዝሓሚ ኩሉ ርእሲ ዝንቕንቕ ኩሉ ሕኒን ዝብል እዩ ነይሩ። ኣቦታት ኣዴታት ኣሕዋት ኣሓት እዚ ቃል እዚ ሕጂ ንመን እዩ እንተደኣ ኢልና ንዓይ ንዓኹም እዩ። ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ። ሎሚ ተጸሪፍና ንሕና እንታይ ኢና ንብል? ተጸሪፍና ሓንሳብ ተጸሪፍና እንታይ ዝበሃል ኣለዎ? ብዓድና ዘራርባ እንኡ ዘይፈዲ ወዲ ኣድጊ ዝበሃል ኣሎ። ነቲ ጸረፈካ ተዘይጸሪፍካ ዕፅፊ ጌርካ እንተዘይመሊስካሉ ሕማቕ ኢኻ ማለት እዩ። ብኣተሓሳስባ ሰብ ብኣረኣእያ ሰብ እቲ ኩሉ ዝፈጠረ ኩሉ ዝኽእል ኩሉ ብኢዱ ግና እና ጸረፍዎ ከለዉ ሓንቲ ቃል እኳ ኣይመለሰን። ኣቦታት ኣዴታት ኣሕዋት ኣሓት እዚ ነንብቦ ዘለና መዓዝ ዝኾነ እዩ? ዓርቢ ዝኾነ እዩ። ዓርቢ ነዚ ምስ ተሓልፈ እዩ ሰንበት ትንሳኤ ተረኺቡ። ትንሳኤ ክህልወና ኣብ ትንሳኤ ክንበጽሕ እምበኣር ንሕና ድማ ዓርቢ ነዚ ነገር እዚ ክንሓልፎ ኣሎና። ዓርቢ ከይሓለፍካ ሰንበት የለን። ዓርቢ ስቕለት ከይሰገርካ ትንሳኤ የሎን እሞ እቲ ኣብ ትንሳኤ ዝጸረፍዎ ዘይጸረፈ ዘላገጽሉ ተመሊሱ ሓንቲ ነገር ዘይበለ ንሕና ድማ ሎሚ ትንሳኤ ንደሊ እንተኾይንና ናይዚ ዝተጸርፈን ናይዚ ዝተሰቕለን ናይዚ ኩሉ ዋጋ ዝኸፈለን ደቁ እንተኾይንና ሸዓብቱ እንተኾይንና ኣመንቱ እንተኾይንና ክንጽረፍ ከለና ንሕና ድማ ንምንታይ ንኽብሪ ኣምላኽ ኢልና ኩሉ እንታይ ክንገብሮ ግባአና? ብሓጐስ ክንቅበሎ ይግባአና። ኣብቲ ትምህርቲ ብፅዕና ዝመሃረሉ ጎይታ ኣብ ምዕራፍ 5 ወንጌል ማቴዎስ ምዕራፍ 12 እንታይ ዝብለ? ምዕራፍ 5 ቁጥሪ 12 ከምኡ ከዓ ቅድሚኹም ንዝነበሩ ነቢያት ሰጊጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም። ናይ ዓርቢ ስቕለት ጸርፊ፣ ናይ ዓርቢ ስቕለት ሕምየት፣ ናይ ዓርቢ ስቕለት ምስጓድ፣ ናይ ዓርቢ ስቕለት ድማ ኩሉ ዝበጽሓካ ብሓጐስ ተቐቢልካ ንሰንበት ንትንሳኤ ድማ ብተስፋ ምጽባይ እዩ። ሎሚ ንሕና ንጸርፊ ንኽሎ ዶለና
ጸሪፍና መቸም ንኽእሎ ኢና ተጻሪፉ ዘይክእል የብልና ተጸሪፍና ግን ክንጸሮ ተጸሪፍና ከም ጎይታ ክንብል ተጸሪፍና ንኽብሪ ኣምላኽ ይኹን ተጸሪፍና ኣምላኽ ዝኸብረሉ ይኹን እምበር ኢልና ትሕት ኢልና ምፍዳይ ሕነ ናይ ኣምላኽ ኢልና ንሕና ስቕደ ንብል ኣሎና ዋላስ ሕፅፊ ኢና ንምልስ ዘሎና ኣቦታት ኣዴታት ኣሕዋት ኣሓት ኣብ ትንቢት ኢሳይያስ ምዕራፍ 53 ቁፅሪ 7 መከራ ጸገበ ርእሱ ዋረደ ኣፉ እውን ኣይክፈተን ከምቲ ንኣማሕረዲ ዝኽብከብ ገንሸል ከምታ ኣብ ቅድሚ መቕዝታ ስቕ እትብል በጊዕ ኣፉ ኣይከፈተን ክብርን ምስጋናን ንእግዚኣብሔር ኣምላኽና ይኹን መከራ ጸገበ ስለመን ስለይ ስሊዕኹም ርእሱ ኣዋረደ ንሱ ተዋሪዱ ንዓና ከኽብረና ንሱ ትሕት ኢሉ ንዓና ድማ ልዕል ከብለና ኣፉ እውን ኣይከፈተን ዝኹሉ እናሰምዐ ዝኹሉ ብልዕሊኡ እናወረደ ዝኹሉ እናገበርዎ ኣፉ እውን ኣይከፈተን ስቕ ኢሉ ከምታ ናማሕረዲ እትኽብከብ ከምኣ ገንሸል ኣብ ቅድሚ መቕዝታ ስቕ እትብል በጊዕ ኣፉ ኣይከፈተን ኣቦታት ኣዴታት ኣሕዋት ኣሓት ሎሚ ኣፈይ ኣፍኩም ክፉት ድዩ ዕፁው ኢኸም ናይ ጎይታ እግዚኣብሔር ሓንሳብ ክንዛረብ ክልተ ግዜ ድማ ክንሰምዕ ሓንቲ ኣፍ ክልተ እዝኒ ሂብና ሎሚ ግና ክልተ ኣፍ ሓደ እዝኒ እዩ ዘለና ኣምላኽና ኣፉ ኣይከፈተን ምጸረፍዎ ኣይተጻረፈን ሐዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ካብ ቁፅሪ 21 ክሳብ 23 እንታይ እዩ ዝብለና ነዚኢኹም እተጸዋዕኹም እሞ ክርስቶስ ከዓ ምእንቲ ኣሰሩ ክስዕቡ ኣርኣየ ሓዲግልኩም እዩ ምእንታኹም ድማ መከራ ጸገበ ኣቦታት ኣዴታት ኣሕዋት ኣሓት ነዚኢኹም እተጸዋዕኹም ይብለና ኣሎ ክርስቶስ ኣሰሩ ክንስዕብ ኣርኣያ ሓዲግልና ምእንታና ድማ መከራ ጸጊብልና እዩ እሞ ኣምላኽና ጐይታና ኢየሱስ ክርስቶስ ስለይ ስሌኹም መከራ ካብ ጸገበልና ኣርኣያ ድማ ካብ ሓደገልና ኣሰሩ ክንስዕብ ድማ ካብ ደለየና ንዝጸረፉና እናጸረፍና ንዝወቕዑና እናወቃዕና ንዝሓመይና ድማ እናሓመና ኣይኮነን ምስ ሓመይዎ ኣይሓመየን ምስ ጸረፍዎ ኣይተጻረፈን መከራ ምጸጽገብዎ እውን ኣፉ ኣይከፈተን ኣብታ ቁፅሪ 22 ድማ ንሱ ሓጢኣት ዘይገበረ ተንኰል እውን ኣብ ኣፉ ዘይተረኽበ ምስ ጸረፍዎ መሊሱ ዘይጸረፈ መከራ ምስ ኣጥገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ ኣቦታት ኣዴታት ኣሕዋት ኣሓት ናተይ ናትኩም ገበረኒ ክገብሮ ሕነ ምፍዳይ ንኹልና እንታይ እዩ ውድቀት እዩ ንኹልና ኸ ንፍርዲ እዩ ንኹልና ድማ ንሓጢኣት እዩ ነገርና ነቲ ብቕንዕና ዝፈርድ ኣሕሊፍና ክንህብ
نتم تصرفوا زي صرفه مكرا مسعت قبو دما حانت نجار زي بلا حاتيا زي قبره تنكل بنا بعفو زي ترخبه نحنا نعو كنمثل لومي يقبعنا أبوتات أديتات أحوات أحد نزوز عرفنا الناس عرفنا نزحمينا إن حمنا مكرانس أزقوبنا دما مكرانس أجبن حركوينا تنسى يبلنا مخنياتو عرب سقلتها حلفنا ناتكون كون بعرلمي آسا آسورو كتسعبو أرأيا حاديقلكم مئنتاكم دما مكرات أقبين نتم انتانا مكرات أقبين نتم انتانا واقاز غفلة نعوه نمثل قبعنا عابتو نسوز اللوة كنعرف كبر زلوة تنسعيه كنت انت دعوينا عابز مدري خلنا نتو نسو عابز مدري خلو زحلفو نحنا دما انت نقبر قبعنا كم اقرنا كم اخينا كنحلف قبعنا كم انت حلفنا ايو دك تسفائنا تنسعي اللونا حرب سقلات كنحلف حيل يدلينا نابو خنطم تقبعنا عسى عصورو خنصعب قبعنا السوزوق على هون قعد قبعنا أبوتات أديتات أحوات أحد لومي تصرفنا زي كونسي نصرفن هو كوينا خوينا زابيركم محروتي أنا أما نصرفوا ودي أملاخ انتهون كاسي اسك خمس الورد إلهم يصرفوا نبر نسجنا حتى كايبنا اتشم كسعة قرمسي حنتي ملسون أي هبن انت هاي سلا زخونة اتز خصاصة زلا اتز صرافة زلا اتز وقصة زلا نقول تاي مسلني نحن هذا ما انت عينا خمت انقاق زلنا كم تزبلنا خوينا غين نصنح كنحمى خلنا كنوقس كلنا كنصرف كلنا زحمتها زي قرنا زوقسها زي قرنا قال حنتي نسأل كدانا أي قدلنا نحميت كمتي زبلنا كوينا كي نصنح طرح كنت انقاق يقبعنا مخنيات أملاخنا سؤال تسمع زنبرة وتقول له زرب زبرة نعوز مسلا يكونه أي ملكوتوني ساتهم قبار كفو إلما سقنا قبار سناي ساتهم بخفو تمي تمو يسقنا خفو يبلون منياتو اتحاتيات انتايو كون تيزو بلوخا كون كان صناح أمو كم تقويتا اتقول زرب نبر نعو زي مسد ملسد ما زي هابلو نحنا دما تتحمنا قويتا تحمين دي خنبل تتصرفنا قويتا تتصرفون دي خنبل تتصفعنا قويتا تتصفي عندي خنبل مكرا تتصقبنا قويتا مكرا تتصقيبن ديلنا حرب سقلات كنسقر كنحلف امو تنسى ما خن تنسى ونسيفو تنسى متان وهو تزي مص مخنياتو نصب يا زلنا يا نيتيا تنسى متاني
سأمتان جن سئل كاي تركبني صرف اللوا حميت اللوا وقس اللوا مكر اللوا بزح نجار اللوا نز حليفك نز صيرك نز خيلك مستساغرك جنا انت يالله سنبت الله تنسعي الله أما إزي كنجبر نابك زي أبيهر كنقرب نعو كنتمت عسى أسور دما كنسعب جبعنا أما مزمور داوود مزمور 37 قطر 5 تايت بلنا ما قدها نأجزي أبيهر أما عقبه أبو توكل نسون كسرت الكاي خبرنا أملاككم ما قدها نأجزي أبيهر أما عقبه أبو دما توكل نسوين كسلت الكا أيوه أبوتات أديتات أحوات أحد مجدنان إجزي أبيهر أنت معقبنا يو أبو أنت دا توكلنا كل بعوت كل خسلت كل دما أنت يكوني كسبقي اتقولو بيمان بصقام كابرحو كاب قربا زمص حميت كم نفاس مكرا وقسا حنت نجر يقبرناني تاي سلاز قبرن تاي تخوينا مجد اجزي ابيهر انت تمعقبنا ابو دما انت توكلنا مخنياتو اساسورو كنصعب ارأيا حادي قلنا ايو اما تصوي قسنا إبراويان مراف 10 قطر 3 مئنت غيت دخمون نفساتكم كي حللان نتخاب حطان أبرؤسو كنز أكل مسرار التعقس ذكروا كبرنا أملاككم بار كي ندكم بصرفي ندحريت كين ملس بحميات إلى منها نخي نحلل كما قد حق خين وص مئنتي كي تدخمون نفساتكم كي حللان ناتخاب حطان أبرؤسو كندز أكل مصرار تعجسه ذكروا من يزي قويتانان أملاخنان مدحنينان إيسوس كريستوس أبوتات أديتات أحوات أحد شيطان زدالو نعنا كدكم نعنا خحلل بزح نجرالو كاب حيل ديابلوس جن حيل أملاخنا عبي نعو تذكيرنا نابو تتأمتنا دخام يلن محلال يلن حيل إيزالله برتع إيزالله أما مأنتي بصرفي بحميت بتفعل عليه نجر شيطان تتصعودو مأنتي كي ندكمن نفساتنا رما كي حللانسي نتخلو زتعجسه نتخلو مصرار دما تعجسو بعوات زوص أملاخنا نعو إن ذكرنا كنبر قبعنا إذا تجرنا شعر تنبر تسعرتي أيقونا سلخلو اكتئابير أملاخنا مسكانا يبصحيو أمو حجي ويتا يكونن مصي خلاي كتصرف ويتا يكونن مصي حجي مكرا خلاي مكرا تصقب ويتا يكونن حجي كحمه تحميت اتصرفي اتمكرا اتمحنحن نامنيو ناباي ناباكم كل جنا ويتا حلفو كل دما أب قويتاد ورد سلزخانة
أنا دما ناي قويتا إمو كمت قويتا نخلو تعجسو نخلو دما سيرو مرس عفو كي كفته مرسي كي هذا دما عرب سقلات زحلفة أنا دما كم أكحلف إلنا نحنا دما نابقو النات أمتنا كنحلف እግዚአብሔር نخلنا يحجزنا مخنياتو انت إلنا نخلو كم حجزكو تصاروا بعد ما يبلكم على متى صلاتكم انتاي هاي تجرموا كنيهم نعاي صلياتني على من يتفتوا نتو من هتأتفتوا أما علم تغينا أب كند صرفي أب كند حميت أب كند مكرا شبالله طاقعيتالله غزياو حقوسالله غزياو سحاقالله احنا قلنا غزياويان يكوننا نزل عالماوياننا مدراويان يكوننا سماوياننا زل عالماويان كنكون سماويان كنكون قلنا كي ندكم بصرفي كي نحلل بحميت نتخلو زحلفو قويتانا ذكرنا نتسقول زخونا كورسوس النار أنا انت تصرفنا كل نجر دما سلا قويتا قبل أبزباننا انت مسأ ترحكم أخوينا كي نتصنح أملاخنا نخلنا يحقسنا كمت أملاخنا انت زي ترخبو نحنا دما ناتخوينا كنتصنح እግዚአብሔር نخلنا يحقسنا سلا كل እግዚአብሔር أملاخنا مسكانا يبصحيو ودي أملاخ انت هونكاسي كم مسكال ورد النابلو يصرفوا النبار تقندي ملأختنا أنت تصرفنا كي نتصرف تحمينا كي نحمي تسققنا كي نسقق كي نسقق تدفينا دما كي ندف نخلو كم من تاي نقصره كم حبس نقصره كم كبر نقبل له بركتنا عين بله نخبر أملاخين بله باهي بالكم تحوسون إلينا سلكل እግዚአብሔር أملاخنا مسكانا يبصحيو عرب سقلات حليفنا تنسايه كنبصح نتو قويتا بعرب سقلات زحلفو نحنا دما ككم عقمنا بو حليفنا أب تنسايه أب سنبت كنبصح እግዚአብሔር نخلنا يحجزنا مخنياتو إذا زلنا يو كنيات تنسايو كنيات تنسايلنا كنا خبرون دحركوينا جنا إذا لو مزرعنا يو عرب بقويتا زخونة نعود ما نحنا كن حالفو قبأنا نعوغن حالفو أملاخنا بعلي يردعنا سنقول لك እግዚአብሔር أملاخنا مسكانا صحيو إنزمت سزلو كاب عربي كساب سنبت نقدتنا دما እግዚአብሔር زخبرلو نحنا دما نبارخلو نقدت يقبرلنا كبر أملاخ زقلت قالوا أقل قلت دما يقبرلنا سلكل እግዚአብሔር مسكانا يبصحيو برخم يشات يقبرلنا ومنفس قدوس مسكانا يغنو مدحاني كريستوس باسم قدوس بنوصح لنا أبزر يا مدرسكا نركبالونا لدفيت تمكت يوردانوس ሃይማኖት ተዋሕዶ ለነስጋ ነፍስ በጃ ሁሉ ዓለም መስዋዕት ድህነትና
ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛት በሰማይ በሰማይ በምድር እምነትና ንምጽና መንፈስ ካብምራ ባረጉባኤና ዋሃበ ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ዘይወዳእካ ዘይሳነካ ንዒካ ዘይህለለካ ፈልጥካ ምዃንካ ጌታዬ ተመስገን ብለካ ኢየሱስ ይብለካ ሂብካ ዘይውዳእካ አልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጌታዬ ተመስገን ብለካ ኢየሱስ ልዕለብለካ ሂብካ ዘይውዳእካ አልቦ ዘይሳነካ ምሒርካ ዘይሕለለካ ፈልጥ ከምኡ ምዃንካ ጌታዬ ተመስገን ብለካ ኢየሱስ ልዕለብለካ መናሎ መሐሪ ከማራ ኩሉ ድማ ይጽበነዓኻ ኩሉ ድማ ይጽበነዓኻ ኩሉ ድማ ይጽበነዓኻ ኩሉ ድማ ይጽበነዓኻ እንታይ ኣሎ ንስኻ ዘይትኽእሎ እንታይ ኣሎ ብኣኻ ዘይኮኖ ኣሰያሰይ ተዓጒሰ ኣነ እንታይ ኣሎ ንስኻ ዘይትኽእሎ እንታይ ኣሎ ብኣኻ ዘይኮነ ኣሰያሰይ ተሓጒሰ ኣነ መን ኣሎ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይጽበነዓኻ ኩሉ ድማ ይጽበነዓኻ ኩሉ ድማ ይጽበነዓኻ ኩሉ ድማ ይጽበነዓኻ ኣይተምኔ ዝብል ዓሲነ ማና ዘውርድ ኣምላኸይ ኣሚነ
አይጠምኔ ዝብል አሲነ ማና ዘውርድ አምላኸ አሚነ ምናሎ መሐሪ ከማኻ ምናሎ መሐሪ ከማኻ ኩሉ ድማ ይጽብእ ንዓኻ ኩሉ ድማ ይጽብእ ንዓኻ ኩሉ ድማ ይጽብእ ንዓኻ ኩሉ ድማ ይጽብእ ንዓኻ ኣይጭንቕኒ መውፅእ ስኢነ ባሕሪ ዝመክር ኢየሱሰይ ኣሚነ ኣይጭንቕኒ መውፅእ ስኢነ ባሕሪ ዝመክር ኢየሱሰይ ኣሚነ ምናሎ መሐሪ ከማኻ ምናሎ መሐሪ ከማኻ ኩሉ ድማ ይጽብእ ንዓኻ ኩሉ ድማ ይጽብእ ንዓኻ ኩሉ ድማ ይጽብእ ንዓኻ ኩሉ ድማ ይጽብእ ነፍሰይ ናብ ኣምላኽ የማዕቁባ ኣይዳወየልዕ ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ የማዕቁባ ኣዳወየልዕ ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ የማዕቁባ ኣዳወየልዕ ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ ኣንግሰካ ጎይታ ክብሪ ጎይታ ፍቕሪ ነዚ ጸጋ እዚ ስለ ዝሃብካና ነመስግነካ ኣለና እግዚኣብሔር ኣምላኽና እዚ ኣገልግሎት እዚ እስኻ እትኸብረሉ ነፍሳት ብኣገልግሎት እዚ ቤተ ክርስቲያን እዚ ብቓል ወንጌልካ ተገፊፎም ናባኻ ዝቐርቡሉን ብኣኻ ዝድሕኑሉን ክኸውን ቅዱስ ፍቓድካ ይኹነልና እግዚኣብሔር ኣምላኽ ኣብዚ ዘለና ንሕና ክንስወር እስኻ ክትግለጽ ህዝቢ ንዓና ክርኢ ዘይኮነ ንዓኻ ክርኢ እሞ እግዚኣብሔር ኣምላኽ ንሕናን ህዝብኻን ንዓኻ እንርእየሉ ጥበብ ሃድለና ኣምላኽና ኣዚና እነፍቅሮም ፍሬና ዝኾኑ ካባና ዝተወልዱ ካብዛ ቅድስቲ ቤተ ክርስቲያን እዚኣ ካብ ጋብላ ጥምቀት ካብ ማህፀን ቤተ ክርስቲያንካ ዝተወልዱ ብዓድብ ኢሎም ዝመፁ ኣብዚ ተወሊዶም ዝዓበዩ መንእሰያት ካባኻ ይጠፍኡለዉ እሞ እግዚኣብሔር ኣምላኽ ናይ ምምላሶም ምስጢር ንስኻ ኢኻ እሞ ናባኻ ነማዕቑቦም ኣለና ኣብ ሓዳሮም ሰላም ስኢኖም ኣብ ምዕቡል ሃገር ተቐሚጦም ብዙሕ ዝርአን ዝንፀባረቕን ወኒኖም ሰላም ስኢኖም ዘለዉ ነፍሲ ወከፎም እትፈልጦም ንስኻ ኢኻ እሞ ኣብዝን ኣብ ኤውሮፓን ኣብ መላእ ሃገርን ኣብ ውሽጥን ኣብ ስደትን ኣብ ጭንቅን ዘለዉ ሰብ ሓዳር ብጸጋ ትንሣኤኻ ክትበጽሖምን ንህይወቶምን ንፍቕሮምን ንናብርኦምን
ንውሉዶምን መጻዮም ንስኻ ኢኻ እሞ ናባኻ ነማዕቑቦም ኣለና አሜን ብቑዓት ግበረና ብምስጋና ከምዘ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ مستغاث مساء فؤادك قوم دما مدري معلك بيرنا بدلنا بدلهم كل حلقنا له بدلنا وسلنا حدكم إننا بدلنا فتنا يفتونا ويستين كتير ماذا من كبس يدي السلام ما في دنقل في السلام عدل سالك صغيرة ونستغرق أو بسي تبش من كان እግዚእኖ መድኃኒነ ኢየሱስ ክርስቶስ ናይ ካህናት ሓለቓ ሓደጋ ሓጢኣት ወሃቢ ጸጋን ኣቦታትና ሃዋርያት ስልጣን ዝሃቦም ኣብዚ ቦታ ዝተረኺብኩም ዘለኹም ኣቦታተይ ካህናት ኣሕዋተይ ዲያቆናት ናይ ክርስቶስ ኣገልገልቲ ሰብኡትን ኣንስትን ኣወዳትን ኣዋልድን ካብ ሓጢኣትኩም ፍቱሓትን ንጹሓትን ኩኑ ንመንግስተ ሰማያት ድልዋት ይግበረንን ይግበርኩምን 12 ግዜ እግዚኦ መሃረኒ ክርስቶስ ንብል ኦ ኣቦይ ካህን ኣብ ቅዱስ ጸሎትካ ዘክረኒ مهاري